መሬትና ተወሪሩ ተታሒዙ ኣሎ፣ ካብኡ ክወፁ ኣለዎም። እዚ ከይተገብረ ዝኾነ ንገብሮ ዘረባ የለን። ዶብና ብሕጋዊ መገዲ ተወዲኡ ኣሎ፣ ክትግበር ኣለዎ። እዚ ከይተተግበረ ንገብሮ ነገር የለን። እዚኦም ቀንዲ ጉዳያት ከለዉ ነዚኦም ግን ጎሲኻ ካልእ ከተምፅእ ቅኑዕ ኣይኮነን። እቲ ዝበልክዎ ናይ ምሕንጻጽን ምምልካትን ናይ ዶባት ዓመታት ዝወስድ እዩ። እቲ ናይ ዝጠፍአ ንብረት ካሕሳ እውን ከምኡ ብዙሕ ግዜ ዝወስድ እዩ። ኣብ ናይ ኲናት ኩነታት ጥራይ ኢና ዘለና እንዳበልና፣ ሓደ ሓደ ኣገደስቲ ዕላማታትናን ፕሮግራማትናን ከነባኹር የብልናን። ዳርጋ ን3 ዓመታት ዝተማየጠሉ ኮንስቲቱሽን፣ ቅዋም፣ ከተግብሮ ኣብ ዝቀራረበሉ ዝነበረ እዋን፣ እዚ ውግእ ስለ ዝመጾ ተቋሪጹ ኣሎ። ሕሳብና ክንገብር ኣለና። ህዝቢ ዝመርጾ ባይቶ ቀልጢፍና ክንገብር ኣለና። ናይ ፖለቲካዊ ብዙሕነት፣ ናይ ዝተፈላለየ ኣረኣእያታት ተጻዋርነት ክህሉ ስለ ዘለዎ፣ እዚ መድረኽ እዚ ናብኡ ዝመርሓና ክኸውን ኣለዎ። ፋሽን ኮይኑ ዴሞክራሲ ደይ ዴሞክራሲ፣ ብዙሕነት ናይ ሰልፊታት ናይ ከምታት ዝበሃል ምህውታት ኣብዚ ሃገር ክመጽእ ኢሉ ዝሓስብ እንድሕር ኣሎ ኮይኑ፣ ኣብ ካልእ ዓለም ወይ ወርሒ ከይዱ ክሓስብ ክኽእል ኣሎ። ብዘይ ናይ ህዝባዊ ግንባር ፖለቲካ ካልእ ፖለቲካ ኣሎ ዝብል ሰብ እንድሕር ኣሎ ኮይኑ፣ ካልእ ዓለም ክደሊ ክእል።